ኣብ ዘለኹሞ ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ከምቲ ኣብ ዝተፈላለዩ ኣጋጣሚታት ስፖርታውያን ብምምጻእ ንገብሮ ቃለ መሕትት፣ ከምኡ እውን ሓንቲ ካብተን ገዳይም ስፖርታውያን ወይ ተቐዳዳሚት ብሽክለታ ነበረት፣ ኣብዚ እዋን ከኣ ኣሰልጣኒት ቅድድም ብሽክለታ ዘላ ወሓዚት ኪዳነ ምሳና ኣላ። ወሓዚትን ድሕረ ባይታን ከመይ ከም ዝመስል፣ ኣብዚ እዋን ከኣ ኣብ ናይ ምስልጣን ዓለም ከመይ ትነጥፍ ከም ዘላ ባዕላ ክትገልጸልና እያ። ሰናይ ምክትታል። ወሓዚት፣ ፈለማ ስለቲ ዝሃብክና ዕድል ነዚ ኣጋጣሚ ወይ ነዚ ቃለ መሕትት ፍቓደኛ ምዃንኪ ኣዝየ የመስግነኪ። ከመይ ኣለኺ? ከመይ ቀኒኺ? ጽቡቕ፣ እግዚኣብሔር ይመስገን። ኣነ ኸኣ ነዚ ዕድል ዝሃብኩምኒ ካብ ልቢ የመስግን። ጽቡቕ። ብድሕረ ባይታኺ እስከ ክንጅምር። ኣብ ዝተፈላለዩ ኣጋጣሚታት ተገሊጹ ክኸውን ይኽእል እዩ። ወሓዚት መን እያ? መዓስ እያ ተወሊዳ? ኣበይ እያ? ክትገልጽልና። ኦኬ። ሕጽር ኣቢለ ገልጾ፣ ብዙሕ ግዜ ስለ ደጋግሞ ማለት እዩ። ወሓዚት ኪዳነ እበሃል። ኣብ ዓዲ ሓሙሽተ ተወሊደ ዓብየ። ካብ ቀዳማይ ክሳብ ሻሙናይ ክፍሊ ከበሳ ጭዋ ተማሂረ። ካብ ናይንስ ክሳብ 11 ከኣ ቤት ትምህርቲ ዓዲቀ ተማሂረ ማለት እዩ። ካብኡ ኸኣ ኣብ ስፖርት ዓለም ኣትየ። ናብ ስፖርት ዓለም ክትብሊ ከለኺ ናብ ብሽክለታ እዩ ቀዳማይ ወይስ ቅድሚኡ ካልእ ስፖርት ትፈልጢ ኢኺ? ሳይክል ጥራሕ። ሳይክል እያ። መዓስ እያ ሌላ ምስ ብሽክለታ? ሳይክል ኣብ 2009 እየ ኣብ ናይ ትምህርቲ ክፃወት ተዓዲመ ማለት እዩ። ናይንስ እናተማሃርኩስ ክፃወት ኣለኪ ናይ ትምህርቲ ወኪልኪ ገለ ተባሂለ። ኣብ ናይ ሳይክል ኣፍልጦ ወላ ሓንቲ ኣይነበረንን ከም ወሓዚት ማለት እዩ። ሳይክል ግን ንትምህርቲ ይመላለሰላ ስለ ዝነበርኩ ይኽእላ ነይረ እየ። ካብኡ ምስ ቀረበኒ ሕቶ ስፖርት ኣይፈልጦን እየ ኣብየ ማለት እዩ። ምስ ኣበኹ ካብቲ ቤት ትምህርቲ ነቲ ቤት ትምህርቲ ወኪለ ስለ ዘይተሳተፍኩ ካብቲ ቤት ትምህርቲ ተሰጒገ። ካብ ቤት ትምህርቲ ምስ ተሰጎግኩ ሽዑ ኣብ ስፖርት ዓለም ኣትየ ማለት እዩ። ተገዲድኪ ኢኻ ማለት እዩ። ተገዲደ እየ ኣትየ። እቲ ግብረ መልሲ ሽዑ ከመይ ነይሩ? ካብ ትምህርቲ ክትስጎጊ፣ ስድራ ካብ ትምህርቲ ክትእለ ገለ ይደልዩኻን እዮም ብምኽንያት ስፖርት ከኣ እሞ ድላይካ ተኾይኑ ድላይካ እዩ። ስድራ እንታይ ኢሎም ሽዑ? ኣነ ኣይነገርክዎምን ንስድራ። ምኽንያቱ ኣብቲ ሰዓት እቲ ትምህርቲ ተሰጒገ ካብ ትብል እቲ ዝተባሃልካዮ ክትሰርሕ ሸካ። መጀመርታ ተሰጒገ ስኢለ ገዛ ተመሊሰ ማለት እዩ። ኣብ ካልኣይ መዓልቲ ሽዑ እቲ ምስጓግ ምስ ተረረኒ ናብቲ ናይ ስፖርት ዓለም ኣትየ። ነቲ ኣብ ቤት ትምህርቲ ወኪለ ንክፃወት ማለት እዩ። ምኽንያቱ ንስድራኻ ተሰጒገ ትምህርቲ ክትብሎም ሽዑ ከቢድ እዩ። ንስድራይ ከይነገርኩ ሽዑ ኣብታ ስፖርት ዓለም ነቲ ኣብ ቤት ትምህርቲ ወኪለ ተፃዊተ ማለት እዩ። ናይ ካልኣይቲ ምፅአ ናይ ትምህርቲ ስድራይ ኣይፈለጡን። እዋ፣ ካብቲ ጎረቤትና ነይራ ሳይክል፣ ተኪኤ ዝበሃል ነይሩ። ከምዚ ትምህርቲ ተሰጒገ ኮይነ ሳይክል ሃበኒ ናይ ትምህርቲ ክፃወት እየ ገለ ኢለዮ። ንሱ ነይራቶ ሳይክል ማውንቴን ንኮርሶ ትኸውን። ምስ ሃበኒ ብኣ ገይረ ተፃዊተ መፅየ። ገዛ ከማን ኣይፈልጡን እዮም፣ ትምህርቲ ከም ዝወዓልኩ እዮም ዝፈልጡ። ተፃዊተ ገዛ መፅየ፣ ብኣ ገይረ ከዓ ጀሚረያ ማለት እዩ። እቲ ዝሰጎኪ ዘሎ መምህር ናይ ስፖርት ድዩ ኮይኑ፣ እንታይ ዝረኣየ ኮይኑ፣ ዓቕምታት ናትኪ ርእዩ ይመስለኒ ከምኡ ኢልኪ? ኖ፣ ኖ። ጸባ የብጽሕ ነይረ። ዳእቺ ገለ ጸባ መላለስ ነይረ። ዳሕራይ እቲኦም ኣብኡ ዝመሃሩ፣ ምሳይ ዝመሃሩ ዝነበረ ይፈልጡኒ እዮም። ኣብቲ ጸባ ከምዚ ትጎይ ገለ፣ ስፖርት ዘይትኣትዊ ከ ገለ፣ ዋ፣ እንተወደቅኪ ከ ገለ ኢኻ ትብል። ካብኡ ሽዑ እሶም ነጊሮሞ ነቲ መምህር፣ መምህር ዴቪድ ዝበሃል፣ ሕጂ ከማን ምሳይ ኣሎ ኣብታ ኮሚተ ዝሰርሕ። ንሱ መምህር ዴቪድ ምስ ሰደደኒ፣ ዴቪድ እዩ ብዝያዳ ዝፍለጥ ኣብ ዓዲቀ። ካብኡ ምስ ተሰጎግኩ ከይፈተኹ ኣትየ ማለት እዩ። ድሕሪ እቲ ናይ ትምህርቲ ሽዑ ናበይ ቀጺሉ? እቲ ማዕረ ማዕረ ትምህርቲ ብሽክለታ ድዩ ቀጺሉ ወላ ትምህርቲ ገዲፍኪ ናብ ብሽክለታ እንታይ ከድኪ? ኖ፣ ኖ፣ ተማሂረ። ዳሕራይ ከም ዝበልኩኻ ናይንስ እየ ነይረ። ኣብ ቴኒስ እውን ከምኡ ተፃዊተ ማለት እዩ። ኣብቲ ቴኒስ ከዓ ቀዳመይቲ ወፅየ። ሳይክል ናይ ትምህርቲ ትወስድ ኢኻ፣ ናይ ትምህርቲ ሳይክል ተሸሊመ። ሽዑ እዮም ገዛ ፈሊጦም፣ ሽልማት ኣለኪ ተባሂለ፣ ስድራ ምፅእ ምስ ተባሃልኩ፣ ንስታዲየም ማለት እዩ። ሽልማት ኣለንስ ስታዲየም ምሳይ ክትከይድ ኢኻ ገለ ኢለዮ ነቦይ ወላድየ ማለት እዩ። ናይ ምንታይ ሽልማት? ከምዚ ኢለ ኣብ ትምህርቲ ተፃዊተ ነይረ ገለ፣ ሰንቢደ እዩ ዋላስ ኣይፈልጥን እዩ ነይሩ። ኣብ ኮርሶ ኣቲኺ ገለ ኢሉስ፣ እወ፣ ኣነ ኣይነገርኩኹምን ትምህርቲ ስለ ተሰጎግኩ ተባሂሉ። ካብኡ እቲ ናይ ትምህርቲ ክቕፅል፣ ካብኡ እዩ ከማን እቲ ወላድየ ክከታተል ጀሚሩ ማለት እዩ። ኣብ 11ስ ከዓ ከምኡ፣ ኣብ 11ስ እናተምሃርኩ ሽዑ ኣብቲ ናይ ክረምታዊ ናይ ፌደሬሽን ናይ ማውንቴን ኣትየ፣ ኣብ 11ስ ከለኹ እዩ ዝያዳ ሒዘዮ ማለት እዩ፣ እቲ ናይ ኮርሶ ዓለም ዝበሃል። ናይ ፌደሬሽን ዞባ ማእከል እዩ ዝኸውን ዘሎ? እወ፣ ፌደሬሽን ዞባ ማእከል ኣብ ሳመር ክረምቲ ዝካየድ ተፃዊተ። ኣብ 11 ክፍሊ እንዳተምሃርኩ ፌደሬሽን ዞባ ማእከል ናይ ኮርሶ ሂብና ገለ ኣብ ውሽጢ ኣብቲ ሓንቲ ዓመት ኣብ 2011 ሲ 11 እንዳተማሃርኩ ኩሉ እቲ ናይ ስፖርት ቀልጢፉ መፂኡ ማለት እቲ ናተይ ነገር። ማውንቴን ተፃዊተ ዳይኮርሶ ተዋሂበ። ኣብ ትምህርቲ ዓለም ከለኹ ጥራይ ሒዘዮ ማለት እዩ። ካብኡ ነቲ ትምህርቲ ኣብ 11 ወዲኤ ኣብ ስፖርት ዓለም ተኣልየ ማለት እዩ። ስፖርት ዓለም ሒዘዮ። ብዙሓቶም ተቓደምቲ ወላ ኣብ ዝተፈላለዩ ስፖርት ዘለዉ ነቲ ስፖርት ብምርኣይ ድላይ ይሕድሩ፣ ወይ ሓደ ተፃዋታይ ወይ ሓደ ተቓዳማይ ብምርኣይ ሲ ንዕኡ ክመስሉ ወይ ናቱ ደረጃ ክበፅሑ እሱ ይቕስቦም። ናትኪ ግን ብኣንፃሩ ብድሌት ዘይኮነስ ተገዲድካ ኣቲኽዮ ኣብ ደረጃ በፂሕካ። ሕጂ እታ ግዲድኪ ዝኣተኽያ መዓልቲ ወይ ገዲዱ ዘእተወካ ሰብ ከመይ ተዓዊተላ ወይ ረቢሐላ ትብሎ ስፖርት ኣብ ቅድም ብሽክለታ? እወ፣ ከምዚ ዘይፈለጥኮ ነገር ስት ናተይ ዕላማ ኣፍሊጥኒ። እቲ መምህር ዴቪድ ተደይሰኮ ገነ ዋሓይት ከም ዋሓይት ስፖርታዊት ኣይምኾነትን። ኣብ ትምህርቲ ዓለም ሃልያ ኣብ ካልእ ፊልድ ምሃለወት ማለት እዩ። ካልኣይ ራእይ ኣይነበረንን። ራእይ ክብለካ ከለኩስ ኣብ ስፖርት ኣፍልጦ ኣይነበረንን ወይ ዘቕንእ ነገር ኣይነበረንን። ኣብ ሳይክል ሲ ክስቶ ገለ ንፉዕ ከምኡ ዓይነት ቋንቋ ማለት ኣይፈልጥን ነይረ። ከም ዝበልኩኻ ተሰጒገ ምስ ኣተኹ እየ ስፖርት ፈሊጠ እየ። እቲ ዝሰጎገኒ ሰብ ከዓ መምህረይ ማለት እዩ። ዴቪድ ናይ ስፖርት መምህር ነይሩ ናይ ዓዲ ቀሽዑ። ብኣ ገይረ ከዓ ስፖርታዊት ኮይነ። ኣብዚ ናይ ጋላ ነፍሒ በሪኽ ገለ እንዳልካ ጋንታት ክትፅውዕ ከለካ መብዛሕትአን ተቓደምቲ ፀባ ነብፅሕ ነርና ወይ የብፅሓ ነይረን ንብላኻ እየን። እሱ ዶ ዝያዳ ሕግዘክን ኣብዚ ከተማ ምስ መፃኽን ሽዑ ዓብለልቲ ትኾና ኢኹም መብዛሕትኽን። ሕጂ እቲ ናይ ከተማ ነገር ኣብ ቦትኡ ኣሎ። ቀስ ብቐስ ሕጂ መፅ ኣለዋ ደቂ ከተማ እምበር መብዛሕትኽን ብእስኽን ዓብላል ነርክን ብፍላይ ኣብቲ ናትክን ግዜ መስለኒ። እወ፣ ግድን እዩ ክጠቕመካ። ምክንያቱስ ኣነ ሕጂ ካብ ዓዲ ሓሙሽተስ ካብ ዓሻ ጎልጎል ከባቢ ማለት እዩ ከባቢ 30 ኪሎ ሜትር ክሳብ እንዳእቺ መፅእ ኣለኹ። መዓልታዊ ድዩ ዝኸውን ዘሎ? መዓልታዊ። ፕላስ ፅዕነት ኣለዎ ብድሕሪኻ ቢዶ ነገለ ከምዚ ፀባ ብዙሕ ኢኻ ትስከም። ከምኡ ተሰኪምካ ንክንዶ ጉዕዞ እንዳኸድካ ኖርማል ሳይክል ሒዝካ ንዓኻ ኖርማል ነገር ክኸውን ትሰርሓ ማለት እዩ። ምክንያቱ ኣብቲ ከቢድ ስራሕ ስለ ዝፀናሕካ እቲ ስራሕ ንዓኻ ኣይትጋየሾን ኢኻ። ሕጂ ብጣዕሚ ክስተይ ኣለዎ፣ ፍልልነት ኣለዎ ግድን እዩ። ሕጂ ከለዋ ዶ ከምኡ ዘመላለሳ ተቓደምቲ ወይ ንኣሽቱ ቆልዑ ገ ትርእየን ዶ? ብዙሕ የለዋን እምበር። ተቐይሩ እዩ ወላ መኪና ህልው ክኸውን ሕጂ። መኪና ኣለዎ ገለ። ናብ ፌደሬሽን ምስ ኣተኺ ደኣ ኣብቲ ናይ ዞባ ማእከል ውድድራት ምስ መን ጋንታ ጀሚርኪ? ከመይ ነይሩ እቲ ጉዕዞ ሽዑ? ናይ ፌደሬሽን ከምዚ ዝበልኩኻ ክረምታዊ እዩ። ክረምታዊ ኣብ ናይ ጋላ ነፍሒ ይፃወት ነይረ፣ ነዞባ ጋላ ነፍሒ ማለት እዩ። እሱ ስለ ዝኾነ እቲ ናተይ ዞባ። ብድሕሪኡ ከባቢ ሓደ ዓመት ምስ ተፃወትና ኣብ 2011 ፌደሬሽን ዞባ ማእኸል ብምላእት ናተን ዞባ ማእኸል ማለት እዩ ዳይኮርሶ ዕጥቂ ካስኮ ገለ ሂቡ ኣበጊስና ማለት እዩ። ካብኡ ነዊሕ ናይ ውልቂ ኮይንካ በተን ዳይኮርሶ ከይደ ነይረ። ኣብ 2013 ሽዑ ጋንታ ደቂ ኣንስትዮ ክምስረት ጀሚሩ። ኤርትሮላይት ጆን፣ ኤርትሮላይት ነይሩ ናህና፣ ጆን ተስፋይ ነይሩ ማለት እዩ። ካብኡ ጋንታ ዓራግ ትበሃል ንዕኡ ምስ ረኣዮ ማለት እዩ። ጋንታ ዓራግ ከዓ ትበሃል ሰጢማ ኣብ 2013 እዩ ዝያዳ እቲ ናይ ደቂ ኣንስትዮ ባይታ ተፈጢሩ ማለት እዩ። ፀኒሓ ደንደን መፅያ ፀኒሐን ንዞባ ጋላ ነፍሒ እውን ነይራ እያ። በሪኽ ነይረን ኣብ ንኡስ ዞባታት ከዓ ብጀካ እተን ናይ ኣስመራ ጋንታ ማለት እዩ። እተን ንኡስ ዞባ ከዓ በሪኽን ጋላ ነፍሕን ሒዛ ነይረን። ካብኡ እዩ ድምስርት ማለት እዩ። ንሓደ ዓመት ዝኸውን ንስድራ ኣይነገርክዮምን እቲ ብሽክለታ ትቃደሚ ከም ዘለኺ። ምስ ፈለጡ እታ ሽልማት ትወሃብ ከላ መዓልቲ ብፍላይ ምስ ረኣዩ ሽዑ ደገፎም ከመይ ነይሩ ናብቲ ስፖርት ትኣትዊ? ዳርጋ ነዊሕ ኣይደገፉንን ከምቲ። ዋላ ምስ ፈለጡ? ዋላ ምስ ፈለጡ። እንታይ ኣብ ሳይክል ገለ ሓደጋ ጥራይ እዮም ዝብሉ ማለት እዩ። ንስኺ ጓል ኢኺ ከምዚ ክትወድቂ ገለ ክንልእኸኪ ከማ እንዳፈራህናክስ መሊስኪ ምስቲ ንኣሽቱ ኢና ነርና ሕጂ ከምዚ ሕጂ ትረኣዮ። ሕጂ ከምዚ ይፈርሁ በቃ ፀቕጢ ይገብረሎም። ዳሕራይ ግን ኣነ ምስ ኣተኹ ከምዚ ምሽ ገለ ነገር ደስ ብለካ ካልኣይ ጅምር ምስ በልኩስ ዓወት ርኤ ሽልማት ርኤ ገለስ እቲኦም ምሳይ ብጎነይ ዝነበሩ ሰባት ሽዑ ዝፃወቱኻ ወሓይስ እሱ እዩ ስራሕኺ ማለተይ ከተድምዕሉ ትኽእል ሞያ እዩ። ከይጀመርኪ ተዓዊትኪ ኣፍልጦ ምስ ገበርክስ ዝያዳ ክትኮን ኢኺ። ብዘይ ኣፍልጦ ከማን ትስዕሪ ዘለኺ ምስ በሉኒ ንስድራይ ከርድኦም ጥራይ ፈቲነ። ምስማዕ ምስ ኣበዩኒ ከም ዝበልኩኻ እቲ ኮርሶ በቲ ጎረቤተይ ብኡ እየ ዝቕፅሎ ነይረ። ካብኡ ሳይክል ኣምፅእ ይጎይ፣ ካብኡ ሳይክል ኣምፅእ ይጎይ። ዳሕራይ ምስ ረብረበ ነታ ፀባ ዘብፅሓላ ዝነበርኩ ንዓ ቀይርለይ። መወዳደሪት። እወ፣ ቀርኒ ዝበሃል ኣሎ፣ ቀርኒ ማርሻታት፣ እቲ መጋዝ ገለ ኩሉ ቀይሩ ሽዑ ስዒብኒ ማለት እዩ። ፅቡቕ። ኤርትሮላይት ኢልኪ ኣምፂእኽያ ነይርኪ ኣብዚ ግዜ እዚ የላን እታ ጋንታ። ሽዑ ናብ ድሕሪት ክመልሰኪ፣ ኣብቲ ምስረታኣ ከመይ ነይራ? ከመይ ከም ጋንታ ከ ክሳብ መዓስ ምስኣ ቀፂልኪ? ከም ዝበልኩ 2018 መጀመርታ እዩ። እሱ ጆኒ ንዓና ኣቢልና ኣበጊስና። ቅድም ሕዚ ነይሩ እዩ። ከም በዓል ፓንታ ናይ በዓል ወዲ ቅዱስ ገለ ነይሮም እዮም። ደቂ ኣንስትዮ ግን ዝያዳ ኣብ 2013 ደቂ ኣንስትዮን ደቂ ተባዕትዮን ብክልቲኡ ሸፈነ ሒዝዋ ማለት እዩ። እሱ ንዓና ምስ ተበገሰና ኸዓ ዓራግ ተበጊሳ። ዓራግ እውን ሽዑ ተመስሪታ 2013። ጆን በዚ ኣጋጣሚ ከማን ብዙሕ ነገር ሰሪሑ እዩ። ንዓና ኣበጊስና እዩ። ደቂ ኣንስትዮ ባይታ ፈጢሩ እዩ። ዋላ እተን ካልኦት እውን ጋንታ ከም ድሕዛ ከም ድሓስባ ገይርዎን። ጆን ስለ ዝሓዘ ዓራግ ሒዛ። ድሕሪ ዓራግ መፅየን እተን ዓበይቲ ናይ ኣስመራ ማለት እዩ። ደንደን መፅያ ዋላ ሕጂ ኣለዋ። ኩለን ጋንታታት ተፈጢረን ማለት እዩ። ሓደ ካብቲ መበገሲ ናይ ደቂ ኣንስትዮ ጆን እዩ። ምክንያቱ ኣብቲ ሰዓት እቲ ጋንታና ናይ ኤርትሮ ራይት ተተይምስረት ንሕና እውን ናይ ውልቂ 2 ዓመት ጎይና ኢና እንዳይ ኮርስ ሒዝና በቲ ፈደረሽን ደበገሰና። ብናይ ውልቂ ኸዓ ኣይምቐፀልና። ቀፂላ ሽዑ ክሳብ 2015 ምስ ቀፀለት እታ ጋንታ 2015 ተፃወትቲ ኣይነበራን፣ ዘይተመለሳ ነይረን ምስ ገሻ ገለ ብኣ ፋሕ ኢላ ከምዚ ከይፈተኻ ኢኻ ካብታ ጋንታ ትእለ። እታ ጋንታ ምስ ፈረሰ ሽዑ ንጋላ ነፍዒ ተመሊሰ ማለት እዩ። እምበር ካብታ ድፈትዋን ደፍቀራን ባይታ ድፈጠረትለይ ጋንታ እያ ነይራ ኤርትሮ ራይት ንዓይ ከም ወሓዚት ማለት እዩ። ኣብ ዳኮርሶ እዩ እዚ? እዋ፣ ኣብ ዳኮርሶ እዩ እዚ። ምስኣ ብምዃን ከመይ ነይሩ እታ ዓወታት፣ ውልቃዊ ናትካ ዓወታት ክትዝክርዮ? ሽዑ ዳ ዘይድገም ዓወት፣ ብዙሕ ዓወት እዩ ነይሩ። ሓደ ነይርና ናይ ኢየሩሳሌም ገብሩ ነይራ፣ ካልኦት ከዓ ነይረን፣ እተን ዝነፍዓና ክልቴና ኣብታ ጋንታ። ዓራግ ብዙሓት በዓል ፃሂነሽ ፍጹም፣ ሞሳና፣ በዓል ሰናይት መንግስቲ ገለ ብጣዕሚ እታ ጋንታ ከዓ ሓንቲ ዓባይን ስጥምትን ጋንታ ነይራ። ብክልተ ሰብ ኢና ዳርጋ ንቕለስ ነይርና እታ ናይ ኤርትሮ ላይት። እቲ ዓወት ናይ ውልቂ ኩሉ ግዜ ኢና ንወስዶ ነይርና። ብጣዕሚ ኣብኡ ዘምፃእክዎ ዓወት እሞ ክገልፆ ዘይክእል ዓወት እዩ። ሃገራዊ ውድድራት ኣብኡ ኮይነ ብዙሕ ዓወት ኣምፅኤ። ናይ ኣስመራ እውን ዳርጋ ኣነ የዕብልሎ ነይረ ተበልኩ ዝጋነን ዘረባ ኣይኮነን። ብጣዕሚ ኣብ ኤርትሮ ላይት ብዙሕ ስራሕ ሰራሕኩላ ጋንታ ማለት እዩ። ሽዑ ኣብቲ ግዜ እቲ ኣብታ ጋንታ ክሳብ ካብ 2013 ክሳብ 2015 ዝነበርኩሉ 2 ዓመት ናብ ሃገራዊት ጋንታ ዘፀንብር ዓቕሚ ነይርኪ ወይ ሽዑ ዲኺ ኣቲኺ ክትምረፂ ዝጀመርኩሉ ግዜ? ኣብታ ጋንታ ምስ ኣተኹ 2013 እየ ጀሚረ። ኣብ 11 እንድዩ ነይሩ። እቲ ቀንዲ ዝጀመርኩሉ ኣነ 2011 ሻምፒዮን ኣፍሪቃ ነይረ በስመራ። 2012 ከ ኣብ ቱራት ገለ ገይሽ ነይረ። 2013 ግን መጀመርታ ንግብፂ ድገሽኩሉ ሃገራዊት ጋንታ ንመጀመርታ ግዜ ደቂ ኣንስትዮ ንደገ ዝጀመረት ሽዕ መዓልቲ እያ ነይራ 2013። በዓል ጆን ሓጊዞምና እዮም ዋላ ናብቲ መገሻ ክንገይሽ፣ ደቂ ኣንስትዮ ክገሻ ኣለወን ሒዝና ስለ ዝነበረ ማለት እዩ። እቲ ዓወታት ብአን ዕድል ክርከብ ይኽእል ብዙሕ ጆን ሓጊዝና እዩ። ዳሕራይ እሱ ምስ ተዛረበልና ዝያዳ ክንገይሽ ተገይሩ ኣብ ደቂ ኣንስትዮ ማለት እዩ። ናይ ደቂ ተባዕትዮ ነይሩ እዩ። ጆን ምስ ተዛረበና ሽዑ እቲ መገሻ ጀሚሩ። መገሻ ጀሚሩ ግብፂ ኸይድና ኩሉ ዓወታት ከዓ ማለት ካብ ጋንታ ናይ ውልቂ ናይ ኩሉ ሽልማት ሒዝና መፂና። ዝያዳ ሽዑ እቲ ህዝቢ እቲ ምዕባለ ደቂ ኣንስትዮ ኣስተውዒሉሉ ማለት እዩ። እቲ ዓወት ከዓ ሒዝናዮ መፂና። ፅቡቅ። ካብ ኤርትሮ ራይት ናብ ዓራግ ጉዕዞ ተጀሚሩ ማለት እዩ። ናብ ዓራግ ቀይርኪ? ኖ፣ ዓራግ እምበር ሽዑ ምስኡ ተመስሪታ። ተመስሪታ? 2013 ተመስሪታ። ናበይ ሰጊርኪ ሰብ ካብ ኤርትሮ? ንድሕሪት ንጋላ ነፍሒ ተመሊሳ ማለት እዩ። ሓዳሽ ጋንታ እያ ትምስረት ነይራ ጋላ ነፍሒ ማለት ሽዑ? ነይራ። እታ ዞባ ነይረን እኮ። እተ ናይ ኣስመራ እየን እምበር ከም በዓል ኤርትሮ ራይት ዓራግ እየን መፅየን እምበር በሪኽን ጋላ ነፍሕን ነይረን እየን። ከም ጋንታ እየን ነይረን እየን። ኣብ ጋላ ነፍሒ ኮይንኪ ከም ጋንታ ምስቲ ናይ ኤርትሮ ራይት ብምንፃር ከ ከመይ ቀፂሉ ሽዑ እቲ ዓቕምኺ ወላ ብደረጃ ጋንታ ከማዕቢልኪ ዶ ሽዑ እዩ? እቲ ዓቕሚ ነይሩ ግን ኣብ ኤርትሮ ላይት ሳይክል ፅቡቓት ነይረናና። ብጣዕሚ ግዜ ድዎ ጆን ስፖርት ይገብረልና ነይሩ። ልክዕ እቲ ከምኡ ኣይመፀልካን እዩ። ግን ከዓ ክትጎይ ኣለካ። ኣብቲ ንኡስ ዞባ ምስ ተመለስኩ ዋላ ንባዕሉስ ናብቲ ኣብ ንኡስ ዞባ ዘሎ ኣብ ጋላ ነፍሕስ ንባዕለን እተን ሳይክል ሓፂን እየን። ኣብቲ ጋርሚን እየን ድሕዝ ነይረ። ጃንት ባ፣ ሶሪ፣ ጃንት ትብል ነይራ ሳይክል ካርቦን እያ። ናብኡ ናብ ጋላ ነፍሒ ተለኩ ንባዕለን እተን ሳይክል ሓፂን እየን። ማኒላ ኣይነበረን ገለ ኩሉ ቀያይርካ ግን ከም ድብገስ ተገይሩ ማለት እዩ። ምስታ ንኡስ ዞባ ከዓ ነዊሕ ቀፂለ ክሳብ ዝወርድ። ፅቡቅ። ኣብ ሓደ ውድድር ብደረጃ ጋንታ ሓንቲ መቀናቐንቲ ካላ ኩሉ ግዜ ኣብ ዝተፈላለዩ ኣጋጣሚታት ወላ ኣብ ኩዕሶ እግሪ ኣሎ። ብተፃዋታይ ደረጃ ከዓ ንዓኻ ከዓ ዝብርትዓካ ስኻ እውን ማዕረ ማዕረ ኢኻ ትብርትዖ ኣሎ። ኣብዚ ናይ ዞባ ማእከል መን ነይራ ንዓኺ ትብድሃኪ ወይ ንስኺ እውን ትብድሃ? ኣንፃር ማለት ስፖርታዊ ብስፖርት ዝመፅእ እምበር ፐርሰናል ኣይኮነን። ከመይ መተሃለኽትኺ መን እያ ነይራ? ዋ፣ መተሃላለኽቲ ዳ ብዙሓት እየን ነይራ። ከምዚ ድበልኩኻ ዓራግ ካብ ቀደማ እንድያ ስጥምቲ እታ ጋንታ። ኣነ ኸዓ ከምዚ ኣብታ ደኣትዋ ጋንታስ ክልተ ሰብ ገለ ኢና ንኸውን እተን ዝያዳ ንፍዕ ዝበልና ማለት እዩ። በቃ የበሳጭዋካ ውድድር ምሉእ። ኩለን ንፉዓት እየን። በቲ ሞሳና ትኸይድ፣ በቲ በዓል ኣይጉዱ ነይረን፣ ገለ ኩለን እየን ብዙሓት። ግን እቲ ላይን ናይ ሓደ ሰብ ስለ ዝኾነ፣ ግን ከምዚ ንኩለን እየ ኣነ ዘድንቐን። ከምዚ ፍሉይ ኣይብለኒ፣ ኩለን ንፉዓት እየን። ምስ ኩለን ተሃላሊኸ እየ ዘምፅኦ ተዓወት። ብጣዕሚ ብርቱዕ ዝነበረ ውድድር እዩ ከማን ሽዑ ግዜ። ገለ ሰባት ኣብ ዝሓተትኩሉ ብዛዕባኺ ምስ ሞሳና ሲ ኣብቲ ውድድር ግዜ ኣዝየን ተሃለኻ፣ ስፖርታዊ ምትህልላኽ፣ ኣብ ደጊአን ግን መሓዙት እየን ነይረን ገለ ኢሎምኒ። ከመይ ነይሩ፣ ሓቂ ድዩ? እወ፣ ሓቂ እያ። ምስ ሞሳና መሓዙት ኢና። ከምዚ ምሕዝነትና ከማን ኣብ ፋሚሊ፣ ኣብ ስድራ ቤት ዝበፅሐ ምሕዝነት ማለት እዩ። ኣብ ውድድር ከዓ ክልተ ኣንፃር ጋንታ ኢና። ንሳ ዓራግ፣ ኣነ ከዓ መጀመርታ፣ ከም ዝበልኳ ኤርትሮላይት ነይረ፣ ሽዕካ ጋላ ነፍሒ። That's why ከማን ናብቲ ዓራግ ዘይኣተኹ። ኩላህና ንፉዓት ኣብኡ ንኸይንጥርነፍ ኢለ እምበር ንዓራግ ክኣቱ ይደለኹን ከም መሓዚት። ካብ ካልእ ጋንታ እየ ዝደሊ። ኣብ ውድድር ኩሉ ግዜ ባእሲ፣ ኩሉ ግዜ ህኮት ኣላ። ምክንያቱ ዓወት ናይ ውልቅኻ ስለ ዝኾነ። ካብ ሳይክል ምስ ወረድና ግን መሓዙት ኢና። ዋላ ሓደ ሓደ ግዜ ከተማ ረኽቡኻ እዮም። ኣንሕና ክሳብ ሕጂ ብኣኽን ንባእስ ኣለና፣ ንስኽን ከኣ ክዳንክን ቀይርክን ገለ ቲፎዞ ከምኡ ይብለካ፣ ምሸት ከተማ ምስ ረኸበካ። ንስኽን ከኣ ክዳንክን ቀይርክን ተራኺብክን። ኣንሕና ግን ካብቲ ቀትሪ ዝወዓልናዮ ንሕና እንተባኣስናዮ ረሲዕናዮስ ንሶም ይቕጽልዎ። ንሕና እቶም ደገፍትኽንሲ እቶም ደገፍቲ ይቕጽልዋ፣ የምስይዋ እታ ሰንበት። ንሕና ግን ሰንበት ኣብታ ውድድር ክሳዕ እታ ውድድር ሰዓት 2 ኣይንዛረብን ኢና። ድሕሪ ውድድር ግን ጋንታ ኣቲና ዓሪፍና ገለ ናይ ምሸት ድሕሪ ሰዓት 6 ንራኸብ ማለት እዩ። ኣብ ሃገራዊት ጋንታ ክትራኸባ ነይርክን ዲኽን? ሃገራዊት ጋንታ ከዓ ኣይነቋርጽን ኢና ክልቴና። መን ኩሉ ነይራ ግዜ ሕጂ መሪሕ ግድን ማለት ኣለና። እዩ? ካፒታን እንድየ ነይረ። ግን ከምዚ ኣይትዝክሮን ኢኻ ንዕኡ። ተመሳሳሊ ብቕዓት ኣለካ፣ ምሕዝነት ኣሎ ገለ። ኣብ ሃገራዊት ጋንታ ኣብ ሓንቲ መገሻ ከማን ተፈላለና ኣይንፈልጥን ኢና። ግድን ኢና ብሓንሳእ ንገይሽ። ሽዑ ኣይትዝክሮን ኢኻ። እቲ ምሕዝነት ፍቕሪ ገለ ስለ ዘሎ፣ በቃ፣ መሊሳ እታ ቲም ከምዚ ዝያዳ ትምዕብል። ከማን እታ ሃገራዊት ጋንታ ትናፍቓ። ሽዑ መዓልታዊ ኢኻ ብሓንሳብ፣ ሓንሳብ ትውዕል፣ ብሓንሳብ ትሓድር፣ ብሓንሳብ ትገይሽ። ኣብ ጋንታ ተለኻ ግን ትፈላለይ ስለ ዝኾንካ። ከም ሃገራዊት ጋንታ ተጠርኒፍክን ብሓንሳብ ምስ ሞሳና፣ ወላ እውን ምስዘን ትገልፅየን ዝጸናሕኪ በዓል ኣይጉዱ ገለ፣ ዝበለጸ ዓወት መዓስ ኢኽን ኣመዝጊብክን? ከም ሃገራዊት ጋንታ ኣብ ደቂ ኣንስትዮ ልዑል ቁላሕታ ዝተገብረሉ ግዜ መዓስ እዩ ነይሩ? ልዑል ቆላሕታ እኮ እቲኣ ክጅምራ ከለኻ ከም ዝበልኩኻ 2013 ናይ ግብፂ። ኣይዋ። እቲኣ ፈላሚት መገሻ እሳ እንድያ። እዛ ኣጋጣሚ ብዓወት ናይ ጋንታ ስዒርና፣ ቲም ታይም ትራያል ማለት እዩ። እቲኣ ITT ናይ ውልቀ ክሮኖሜተር ኣነ ካልኣይቲ ወፅየ ማለት እዩ። ኣብታ ናይ ሮድ ከዓ ናይ ሳልሰይቲ ምፅየ፣ ሰለስተ ማልያ ሒዘ ማፅየ። ዝያዳ እቲ ናይ ደቂ ኣንስትዮ ከም ዝኸጉልሕን ባይታ ክረክብን ዝገበሮ ሽዑ ግዜ ማለት እዩ። ካብኡ ቀፂልና ከዓ ኣብ ዝኾንናዮ ብሓንሳእ ከዓ ከምኡ እቲ ዓወት እንዳተደጋገመ እንዳዓብለለ እንዳዓብለለ መፂኡ ማለት እዩ። ከምዚ ዓይነት ዓወታት ወይ እውን ዓቕምታት እንዳረኣኽን ከለኽን ግን እቲ ናይ ደገ ዕድላት ሽዑ ይነበረን መስለኒ። ረኺብክን ነይርክን ዶ? ወላ ንስኺ ዘይኮነስ ብሓፈሻ ኣብቲ ግዜ ዝነበርክን ኩላት ተቐዳደምቲ? እሳ ኣይነበረትን። 2013 ናይ UCI ሰንተር ተዓፅዩ ነይሩ፣ በዚ ናህና ማለት እዩ። ኦኬ። ኤርትራውያን ሲ ናብኡ ኣየበልናን። 2018 እያ ተኸፊታ። 6 ዓመት ገለ ከባቢ ዝተዓፅያ ነይራ። እቲ ልክዕ ናህና ባይታን ዕድልን ከዓ ሽዑ እዩ ነይሩ ማለት እዩ። እቲ ዕድል ኣይረኸብናዮን። ሓደ ካብቲ ድሕርቐናን ድሕዝነና ባይታ ንሱ እዩ። ኣብቲ ግዜና ከምኡ ነይሩ ተተኾን ኣነ ከም ወሓዚት፣ ብርግፀና ኮይነ ክዛረቦ ዝኽእል ሲ ኣብ ላዕሊ ምበፃሕና። ሹር እዩ ማለተይ፣ ትሪኦ ኢኻ ናይ ሽዑ ብቕዓትካ፣ ከመይ ነይርካ፣ ከመይ ከምዚ ዋላ ምስ ወዳ ትሬን ወፂና ኢና ሃገራዊት ጋንታ ምስኦም ንውድኦ ነይርና። እዚ እቲ ባይታ ኣይረኸብናዮን ከም ልክዕ። ዕድል ከዓ ኣይገበርናን ማለት እዩ። 2018 እዩ ተኸፊቱ። ሽዑ ከዓ ኣብቲ ንወርደሉ ግዜ እዩ ንሕና እቲ ዕድልና ኣይተረኸበን ማለት እዩ። ተወሓደ ንስኽስ መሰረት ከዓ ምኾንክ፣ ዋላ ኣብቲ ላዕሊ ደረጃ ዘብፅሑስ መሰረት ነዘን ንኣሽቱ ከዓ ምኾንክ። ከም ፕሮፌሽናል ምኾንኩ ብዘይ ገለ ነገር ከም ወሓዚት ባይታ ተትረኽቦ ብዘይ ገለ ምጥርጣር ምኾንኩ። ምኽንያቱ ትሪኦ ኢኻ፣ እዚ ሻምፒዮን ኣፍሪቃ ትገሽ ዓብላልነት ተሪኦ ገለ እቲ ባይታ ተትርከብ ነይሩ፣ እቲ ፓወርካ ካብቶም ኣወዳት ትሪኦ ኢኻ። ምሽ ዋላ ንሶም ይብሉኻ እዮም፣ ንስኽን ዕድል ተረኺብክን ይብሉኻ። ምኽንያቱ ምስኡ ማዕረ ክንደይ ምስኦም ትጎይ፣ ኣታይ ኣይትተርፋ እንዲኽን ድብሎ ግዜ ነይሩ። ዘይትተርፋ ገለ ይብሉኻ። ሕጂ ትብል ኢኻ፣ ከም ሰብ ተትፍትኖ ነይረስ መምጻእኩ ሓደ ገለ ነገር ትብል ኢኻ ማለት እዩ። ካብቲ ኣብ ስፖርት ዘጋጥም ዕንቅፋት ሓደ ከምኡ ዓይነት ኣጋጣሚታት እዩ። ናብ ሻምፒዮን ኤርትራ ክመልሰኪ፣ ብሻምፒዮን ኤርትራ ተደጋጋሚ ትዕወቲ ነይርኪ ኢኺ። እዚ ከመይ እስከ ግልጽ ኣብልና። ሻምፒዮን ኤርትራ እሞ ጅምር ከብል እያ ኮይናትለይ። ከም ዝበልኩኻ ፌደሬሽን ዞባ ማእኸል ኣብ 2011 ምስ ሃበና፣ በዓል ሰናይ ተራእያ ዝበሃላ ነይረን ዓበይቲ ተቐዳደምቲ። ምስአን ተፃዊትና ወርሒ ዳይኮርሶ ሒዝና ነርና። ኤፍሬም ወዲ ፈርኖ ሒዝና ነርና ናይ ዞባ ማእኸል። ስለ ንዞባ ማእኸል ወኪልካ ትፃወት። እቲ ኢለ ሻምፒዮን ኤርትራ ኮይነ ማለት እዩ። ሞሳና ካልኣይቲ፣ ሰናይት መንግስቲ ትበሃል ከዓ ነይራ ሳልሰይቲ ማለት እዩ 2011። ካብኣ ዝጀመረት ቀፂላ እያ ክሳብ 2014 ማለት እዩ። 4 ዓመት ኣከታቲለ ሻምፒዮን ኮይነ ማለት እዩ። ፅቡቕ። ኣብዛ ዓንቶይ ዘምፃኽያ ምስ ደቂ ተባዕትዮ ኣብቲ ናቶም ሓይሊ ወይ ኣብቲ ናቶም ፒስ ንኸይድ ነርና ኢልኪ፣ ረብሓ ኣለዎ። ብጣዕሚ። ናቶም ክሳት ኣብዚ ናይ ዞባ ማእከል ከም ዝረኣኽዎ ግን ሓንሳ ሓንሳ እተን ደቂ ኣንስትዮ ምስ ደቂ ተባዕትዮ ኣይትኸይዳ፣ በይንኽን ኪዳ ብልዎን እዮም። ምስኦም ብምኻድ ዝረብሓሉ ተኮይኑ ስለምንታይ ዘይግበር? ክግበር ከለዎ ዶ ትብሊ? ከም ሓሳብ ሲ እቲ ናይ ደቂ ተባዕትዮ ምኽንያት ፅቡቅ ካብ በልክዮ። ሕጂ እንታይ እዩ፣ ምናልባት ኣብቲ ኣቃውማ ይፈርዎ ንኾኑ ነቲ ሓደጋ ንኸይፍፀም። ኣነ ከም ዋሓጅ ክሪኦ ከለኹ ብጣዕሚ ተራ ኣለዎ። ምክንያቱ ሲ ተፃዋርነት ተጠሪኻ ከም ተፃዋታይ ፕላስ ኣብ ኣንጎሎ ዝኾነ ተፃዋታይ ዝተርፍ ካብኡ ፓወር ተፃዋርነት ተጥርያ ኣብ መንጎ ተፃዋቲ ኣትየንካ እቲ ንበዓል ቴክኒክ ማለት እዩ ምድፍፋእ ድዩ ገለ ገለ እዚ ኣበይ ይጠቕመካ መሲልካ ወርልድ ሻምፒዮን ገለ ሻምፒዮን ኣፍሪቃ እኳ ደሓን እዩ ብዝሒ ተፃዋታይ። የለን። ኣብ ወርልድ ሻምፒዮን ግን ከምዚ ኢኻ ትስራዕ። ካባኻስ ወላ ሓንቲ ኩለን ተላጊበን እየን ዘለዋ። ሕጂ ኣብ ኮምፒውተር ቴክኒክ ትጠቕመካ። ምስኦም ጎይና ንሕና ከም ዋሓይስ ሕጂ ምስኦም ዝጎየ የበዝሕ ነይሩ። ብፍላይ ከምዚ ኣብ መዳለዊ ከም ዋሓይስ ትብል ኣብዚ ሽልማት ዘይብሉ ቦታ እንተትትሕዛዝ ፀገም ይብሉ። ምክንያቱ ሲ መዳለዊ እንድሕር ኮይኖም መዳለዊ ብናፅነት ትፃወታ። ምስ ኣወዳት እንድሕር ወዲአን እሰን ከዓ ከምዚ ወላ ምግላፍ ዘይብሎ ገብርዎ። ንኣብነት ጆሮ ኣትያታ ከየውፅኡ ጥራሕ ምስኦም ምጎያ መዳለዊ እዩ። ዝኾነ ነጥቢ ይብሉን ብጋንታ ብውልቂ ገለ ዝተኸስሮ ይብልካን። ኣብ ኮምፒውተር ተትህሉ ከም ዋሓይስ ንዓይ ደስ ምበለኒ ማለት እዩ። ኣብ ስፖርት ምዕዋት ምስዓር ማዕረ ማዕረ እዩ ዝኸይድ። ክትሰዓሪ ከለኺ ወይ እውን ዘይትቕበልዮ ስዕረት ተጋጥምሽ ክዕወተላ ግባኣኒ ኢላ እንታይ ትገብሪ ሽዑ? እታ መጀመርያ ካብ ሳይክል ውርድ ምስ በልኪ ምስ ተሰዓርኪ እንታይ ትገብሪ ነርኪ? ተሳዒረ ማለት ኣነ ካልኣይቲ ወይ ሳልሰይቲ ኣትየ ማለት እዩ። ግን ኣብ ብሽክለታ ቀዳማይ ይዓወት፣ እዋ። ዕዉት። ሕጂ ብዙሕ ኣይብልኒ። ከምዚ ምብዚ ኣሎ፣ ኣብ ቦላታ ቴክኒክ ኣሎ፣ ምትዕፅፃው ኣሎ፣ ወይ እውን ልክዕ ኣብቲ ብቕዓት ከይመፃኻ ትፀንሕ ምስቲ ዕረፍቲ። ግን ኖርማል እዩ። ኣይ፣ ምሽ ከም ዋሓይስ ኣይሓርቕን እየ። ተሳዒረ ኢለ ደይ ሰንበት ክመልሳ እየ ገለ። ሰንበት ክመልሳ እየ ገለ ኢለ እየ ዝኸይድ። ግን ክዕወተላ ግባኣኒ ነይሩ ትብልያ ትዝክርያ ኩሉ ግዜ የብልክን? ምናልባት ምስ ዓቕመይ ከለኹ እዚኣስ ክዕወተላ ዝበለፀት ነይራ ገለ ትብልያ ኩሉ ግዜ ዝከረኪ? ወይ ከዓ ክሰዓራ ዓቕማ ናይታ ተቓዳሚት ወይ ናይቲ ደረጃ ዝነበርክዮ ኩነታት ዓቕመይ እናበልክያ ተዓወትክዮ ኣጋጣሚታት ከ ነይሩ ዶ? ሓንቲ ነይራ 2015 ጠቕላላ ሻምፒዮን ኤርትራ ዘይተሳተፍኳ። ካብቲ ዝደልያ ዝነበርኩ ካብኣ ተዓወታተይ ከማን ጎዲለን። ሰዓታት ናይ ምጅማር ደንጊኹም ገለ ኢሎም ጀሚሮም ፀኒሖምና። እታ ሻምፒዮንስ ኣይተሳተፍኳ። እሳ በቃ እታ ሓንቲ ትስማዓኒ ነገር ክዕወተላ እንዳሓሰብኩስ ምሽስ ኣይተሳተፍኩላን ከም ዋሕዚስ ኣይተሳተፍኩን ከማን። እታ ፍልይቲ ዓወት ተኸሰርኳ ንሳ እያ ማለት እዩ። 2015። ሕጂ ናብቲ መጠረሻ ግዜ ክንመፅእ ኣለና፣ ናብቲ ናይ ቅድም ብሽከታ መስለኒ። ቅልጥፍ ኢልኪ ኢኺ ካብ ብሽከታ ወሪድኪ፣ ምስ ኣብ ብቕዓት ከለኺ ከመይ እንታይ ኣጋጢመኪ? ናይ ጅማት እዩ። ኣብ እግረይ ማለት እዩ። ኣብዚኣ የማነይቲ እግረይ ኣብዚ ታሕቲ ትሕቲ ብርከይ ጅማት ተደጋጋሚ ትመፀኒ ነይራ፣ ግን ይገድፋ። ስፖርት ኣይሰድካን እዩ ኩሉ ግዜ። ይዝውር ይገድፋ፣ ይዝውር ትገድፈኒ። ዳሕራይ ግን ኣብዚኣ ናይ ኢንሹራንስ እንዳተፃወትና ሃንደበት እየ እንዳጉየኹ ከለኹ ጠቕላላ በቃ ከምዚ ገለ ነገር መርፍእ ዝተወጋእኹ ነገር ጠቅ ኢላትኒ። ከምዚ በቃ ትንፋስ ሓሊፈ ዋላ ንክወርድ ካብታ ሳይክል ሰብ ሒዞሙኒ፣ ሒዞም ኣውሪዶሙኒ። ካብኣ እያ እቲኣ ዋና ነገር ኣብ ርእሰይ ዘይነበረት ማለት እዩ። ካብቲ ኣብ ስፖርት ዘጋጥም ሓደ ካብኡ እዩ። ብጣዕሚ ክንገልፆ ፅናሕና ዘይትደልዮ ዘጋጥም እዩ። ምናልባት ብሕክምና ክሕረ ዘይክእል እዩ ኮይኑ ዘይተመለስኪ ወይ እውን ኣይደለኽዮን? ፈቲነ ነይረ። ሶሪ። ፀገም የለን። ሓጂ ኾ ድሕረ ባይታ ኩሉ ግዜ ድሕሪ ስለ ዝመስለካ። ሓጂ ማለት ናይ ቅድሚ ክንደይ ዓመት እዩ ዝኸውን ዘሎ? 2018 ክወርድ ከለኹ ማለት እዩ። ሕክምና ተመላሊሰ፣ ሳልማን ርእየኒ ነይሩ ማለት እዩ። ይለኸ ነይረ 10 ግዜ፣ ግን ዋላ ክድቅስ ከለኹ እያ ትሕዘኒ። ምሽ ኣብ ሳይክል ክድይብ ከምዚ ዓፂፈ ኣይድቅስን ነይረ። ዳሕራይ ናይ ጅማ ስለ ዝኾነት ግን ዳሕራይ ብዝኾነ ነገር ክመልስ ኣይክእልን እየ። ዝገደደ ሓደጋ እዩ ከምፅእ ገለ ተባሂለ ተፀሚመያ። ካብኡ ቀስ ኢለ ነብሰይ እንዳሓከምኩ እንዳሓከምኩ ካብ ስፖርት ዓለም ክእለይ ተገዲደ ማለት እዩ። ዝኾነ ሰብ ኣይተፀበዮን፣ ከም ዋሓይት ኣነ ተፀበኽዎን። ብዙሕ ነገር ራእየ ነይሩ፣ ክፍትኖ ዝደለይኩ ከዓ ነይሩ፣ ግን ከዓ ክኾን ኣይከኣለን። ብኸምኣ ወሪደ ማለት። ዘይትደልዮ ክኾን ይኽእል እዩ ዘጋጥም፣ ክሳብ ዝኾነ ምቕባሉ ከይፈታዊ ትቕበሎ ኢኻ። ካብ ብሽከታ ኮረሻ ምስ ወረድካ፣ ካብቲ ብሽከታ ወይ ካብቲ ዓውዲ ተኣሊኺ ዲኺ ንግዚኡ ወላ ብተፈለየ መልክዕ ተመሊስኪ ኢኺ? ከባቢ ኣርባዕተ ሓሙሽተ ወርሒ ዶኾን ጠቕላላ ተኣልየ። ዋላ ካብ ገዛ ከማን ዘይወፀሉ ግዜ ነይሩ። ሰባት ኣይረክብን ነይረ። ጃስት ነቲ ኣሰልጣኒ ወይ ነታ ጋንታና ጋላ ነፍሐ ነይረ ሽዑ ንዖም ጥራሕ ነግሮም። ሓሚመ ስለ ዘለኹ ኣይወፅን። ከምዚ ዋላ ኣይትቕበሎን ኢኻ። ሶሪ። ብዝኾነ ግን ዳሕራይ ተፀሚመ ድሕሪ ኣርባዕተ ሓሙሽተ ወርሒ ጋንታና ፀዊዖምኒ። ስለምንታይ ገለ ኢሎምኒ፣ እቲ ሕክምና ርእዮም ገለ መለ በቃ ከምዚ ኮይነ ገለ ዋላ ንክገልፀሎም ኣይከኣልኩን። ንዖም ከምዚ ክእለየ ካብ ሳይክል ዋላ እሶም ኣይተፀበይዎን። ተኣልየ ዳሕራይ እሶም ግን በቃ ኣይትእለይን ኢኺ ዋላ ከምዚ ኣይንኸስረክን ኢና፣ ከም ካልኣይቲ ኣሰልጣኒት ኮይንኪ ነዚአን ተፃወትቲ ተተባብዕልና ኢኺ ገለ ገለ ኢሎም ፑሽ ገይሮምኒ ማለት እዩ። ብኸምኡ ናብቲ ሳይክል ተመሊሰ። ኣብታ ንኡስ ዞባ ከዓ ከም ካልኣይቲ ኣሰልጣኒት ኮይነ ኣብታ ጋላ ነፍሒ ሰሪሐ ማለት እዩ። ካብኡ በቃ እቲ ብኣይ ዘይረኸብኩስ ብተፃወትቲ ክረኽቦ ኣለኒ ገለ ኢለ ኣብቲ ስፖርት ዓለም ኣትየ ከሰልጥን ባይታ ዕድል እደሊ ነይረ። ዕድል እውን ረኺበ ብኡ ገይረ ተኣልየ ማለት እዩ። እቲ ካልእ ስራሕ ሰጊረ። ከም ካልኣይቲ ኣሰልጣኒት ኮይንኪ ድሕሪ ውሱናት ኣዋርሕ ናብ ብሽከታ ተመሊስኪ ማለት እዩ። ኣብዚ ግዜ እዚ ግን ቀዳመይቲ ኣሰልጣኒት ኣለኺ እታ ጋንታ። ዕድላት ወይ ይቕሬታ ስልጠና ረኺብኪ ተመሊስኪ ወላ ብተመክሮ ኢኺ ትዕለሚ ዘለኺ? 2 ዓመት ቅድሚ ኮሮና፣ ክሳብ ቅድሚ ኮሮና ማለት እዩ፣ ከም ካልኣይቲ ኣሰልጣኒት ኮይነ ምስታ ጋላ ነፍሒ ዝሰርሕ ነይረ ማለት እዩ፣ ምስ ንኡስ ዞባይ ማለት እዩ። ብድሕሪኡ ኣብ 2022 ንግብፂ ክመሃር ሃገራዊ ፌደሬሽን ከም ኮርስ መፂኡ ኣብኡ ክመሃር ሰዲድኒ። ብድሕሪኡ እውን ኣብ ኣስመራ ነይሩ፣ ሕጂ ወርሒ 6 ማለት እዩ። ሌቨል 2 ኮችንግ ኮርስ ተማሂረ። ኣብኡ ከዓ ኣጋጣሚ ሓሊፈ ከማኒ እቲ ስልጠና ከዓ ወሲደዮ ማለት እዩ። ሃገራዊ ፌደሬሽን እውን ንዓይ ፑሽ ይገብረኒ እዩ። ከምዚ ካባኺ ብዙሕ ነገር ንፅበ ነርና ኣይኮነን። ሕጂ ግን ከምዚ ምሕሳብኪ ፅቡቕ፣ ንሕና ከዓ እቲ ዘሎ ዕድላት ንህበኪ ገለ ብምባል ኣብቲ ዝመፅእ ናይ ትምህርቲ ዕድላት እህቡኒ ማለት እዩ። ኣነ እውን ተጠቂመሉ። ኮችንግ እውን ወሪስ፣ ናይ ኣሰልጣኒት ከማን ተማሂረ ወሲደ ማለት እዩ። ስለዚ እታ ቀዳመይቲ ኣሰልጣኒት ኣብ ታሪክ ቅድድም ብሽክለታ ዓድና መስለኒ፣ ቅድሚ ሕጂ ዝነበረት ኮይኑ ይስምዓኒ። ምናልባት ቀደም ታሪክ ኣይነበረን እዩ ዝብለና። ቀዳመይቲ ኣሰልጣኒት ኮይንኪ ኣለኺ፣ ሌቨል 2 ዘለዋ ከዓ ደረጃ ካልኣይ ማለት እዩ። ሕጂ ብዚ ግዜ እዚ እታ ሒዝክያ ዘለኺ ጋንታ ከመይ ኣቃውማ ኣለዋ? ከመይ ዝግበረልክን ደገፍ በቲ ምምሕዳርክን? ተቐዳደምቲ ክንደይ ኣለዋክን? በዓል መን እየን? ሕጂ እቲ ኣብዚኣ ዓመት እዚኣ ጀሚረ 2024 እታ ናይ በይናይ ኣሰልጣኒት ምዃን ማለት እዩ። ጋላ ነፍሒ ፀዊዓ እዚ ንተፃወቶ ክትሕዝልና ኢኺ ገለ ኢላኒ ሓረ ኢለ ኣብቲ ንኡስ ዞባይ ማለት እዩ፣ ንኡስ ዞባ ጋላ ነፍሒ ተፃወቲ ጠሪፈ። ናርዶስ ኣረፈ፣ ብርኽቲ ፍስሃየ፣ ቤተል እስቲፋኖስ፣ ሉላ ሃፍቶም ዝበሃላ ኣለዋኒ ማለት እዩ። ብአን ብኣርባዕተ ብዙሕ ጎደሎታት ነይሩ ኣብቲ ጋንታ። በተን ኣርባዕተ ጀሚረ ማለት እዩ። ሕጂ ከዓ ኣብቲ ስራሕ ትርእይዎ ዘለኹም ዝሰርሕ። ከመይ ኣሎ ሕጂ እቲ ብቕዓት ናይታ ጋንታ ጥራይ ዘይኮነስ ወላ እውን እቲ ቅድድም ብሽክለታ ናይ ደቂ ኣንስትዮ ከመይ ትገልፅዮ? ብፍላይ ምስ ናትክን ብምንፅፃር ከ ካብኡ ዝውሰድ ተመክሮ እንታይ ኣሎ? ወይ እውን ልዕል ኢሉ ኣሎ ትብሊ ወላ እውን ካብቲ ናትክን ትሕት ኢሉ ኣሎ? ሕጂ ዝያዳ ስራሕ ዘድሊ ማለት እዩ። ዝያዳ ስራሕ እቲ ባይታ ተፈጢሩ ኣሎ፣ እቲ ዕድላት ኣሎ። ከምዚ ክብለካ ዝጸናሕኩ ናይ ኤስኣይ ከሲርና ኢና ንሕና ስለ ዘይነበረ፣ እቲ ዕድላት ኣሎ፣ እቲ መገሻታት ኣሎ። ዝያዳ ግን ኩላህና ክንሰርሓሉ ኣለና። እተን ደቂ ኣንስትዮ ከዓ ብዝያዳ ዕላማን ራእይን ክህልወን ኣለዎ ማለት እዩ። ክሰርሓ ኣለወን። ኩሉ ግዜ ድኻም እዩ። ስፖርት ማለት ድኻም፣ ርሂጽካ ትበልዖ ኣታዊ ዘይብሉ ክንሱስ ንኽትደክም ሽም እዩ። ሕጂስ ነዚ ከይተሓለልካ ትሰርሓሉ። ብኡ ገይረን ከኣ እቲ ዕድላት ተኸፊትለን ዝያዳ ኣብቲ ዝለዓለ ደረጃ ክበጽሓ እየ ዝምነየለን ከም ወሓዚት። ነዚ ንክትከውን ግን ኩሉ ግዜ ድኻም፣ ስራሕ፣ ጻዕሪ፣ ራእይ ክህልወካ ኣለዎ ማለት እዩ። ብኸምኡ ሕጂ ኣብዚ ኣነ ጋንታ ዝሕዘን ድኻም ከም ዘሎ የፍልጠን እየ። ዕላማ ክሕዛ ከም ዘለወን፣ በቃ ራእይ ነዊሕ ክኸውን ከም ዘለዎ፣ ነዊሕ እንድሕር ራእይ ኣለወን ሓደ መዓልቲ ክበጽሑ እየን፣ እቲ ባይታ ስለ ዘሎ። ብኸምኡ ኣነ ዝያዳ ዝሰርሓሉ ማለት እዩ። ኣብዚ ዝሓለፈ ክልተ ሰለስተ ዓመታት ደቂ ኣንስትዮ ብዙሕ ኣይወጻን ነይረን። ኣብዚ ከባቢና ወላ እውን ብደረጃ ዓለም እውን ኣይሳተፋን ነይረን። ኣብ ዝሓለፈ ናይ ወርሒ 3 ዝነበረ ኦል ኣፍሪካን ጌምስ፣ ኣብዚ ናይ ዝሓለፈ ወርሒ ከዓ፣ ዝሓለፈ ክልተ ሰሙን ከዓ ኣብዚ ናይ ሻምፒዮን ኣፍሪቃ ተሳቲፈን። ጽቡቕ ዓቕምታት ከም ዘለዋ፣ ብፍላይ ኣብዚ ናይ ሻምፒዮን ኣፍሪቃ። እዚ ክቕጽል፣ እተን ተቓደምቲ ክገብርኦ ዘለዋን ማዕረ ማዕሪኡ እቲ ዝበልክዮ ልምድ እንድዩ። ግን ኣብዚ ማእከል ከዓ ማዕረ ማዕሪኡ ከዓ ገለ ሕሜታ ከዓ ኣሎ። ኣብ ዕጋበ ውፅኢት ወይ ዕጋበ ፀወታ ኣይገብራን እየን ዝበሃል። እዚ ብምትእስሳር ክገብርኦ ዘለወን ትብልየን። ምክንያቱ ኣብዚ ከይገበርካ፣ ኣብዚ ከይፀዓርካ ዝመፅእ ዓወት የለን። ስለዚ ክግበር ኣለዎ ትብልየን፣ እተን ተቓደምቲ ክገብርኦ ዘለወን፣ ክበፅሖ ዘለወን ደረጃ ከዓ ዝለዓለ ክኸውን ስለ ንፅበዮ። መጀመርታ ባይታ ክፍጠር ኣለና ኣለዎ። ንኣብነት ኣብ ዓመት ሓንሳእ እየን ዝገሻ። ዓመት ሻምፒዮን ኣፍሪቃ ኢና ንፍትነን ነዘን ተፃወትቲ። ሓደ እቲ ዕድላት፣ ንኣብነት ናይ ኣወዳት ኣሎ ብዙሕ ቱራት ዝሳተፉ እዮም። እቲ ብቕዓቶም ከም ዝመፅእ ወይ እቲ ናቶም ራእይ፣ ፕላስ ኣብ ላይን ዝረገፀት እያ ሃገራዊት ጋንታ ትገሽ። ቀዳመይቲ እንድሕር ወፅያ ስፕሪንተር ተኮይናስ ሃገራዊት ጋንታ ኮይና ኣላ ማለት እዩ። ዝያዳ ሕጂ ከም ሃገራዊት ጋንታ ከማን ኣብቲ ቦላታ ዝሰዓረ ዘይኮነስ ኣብቲ ውድድር ገለ ነገር ዘርኣየት ከዓ ክንገብር ኣለና ማለት እዩ። ሕጂ ኩለን ተሃላላኻ ነታ ቦላታ ጥራይ ይፅበያ። ምክንያቱ ቦላታ ዝገበረት እያ ትገይሽ። ሻምፒዮን ኣፍሪቃ ሕጂ ኩለን ስፕሪንተር ሻምፒዮን ኤርትራ ዝሰዓራ እየን ከይደን። ሻምፒዮን ኤርትራ እንድሕር ዘይሰዓርካ ኸ ብኮ ትገብር? ናይ ኣጋጣሚ ከም ጓል ኣንስተይቲ ዝኾነ ድኽመት ክመፀካ ክእል። ሕጂ ናይ ስፕሪንተር ጥራይ እየን ዝጥምታ ዘለዋ። ኣብኡ ኸ ንኸልፈን ኣለና ንሕና። ቦላታ ዝገበረት ትገይሽ ያ ንፍዕቲ እያ። ሓንቲ ቦላቲስታ እኮ ንፍዕቲ እያ። ግን ንዓ ኸ መን ይሰሪሕላ? ኣነ ከም ወሓዚት ሓንቲ ስፕሪንተር ኣለሃኒ። ነታ ስፕሪንተር ግን ተገዲማ ተውፅኣ ኣላትኒ ተፃዋቲት ሰራሕተኛ ናታ ማለት እዩ። ሃገራዊት ጋንታ እውን ከምኡ የድልየካ እዩ። ሓደ ኣብ ከምኡ እንኮላይ ጠመታ ክንገብር ኣለና። ካልኣይ እቲ ዕድል ቱር ዝበሃል ኣብ ዋላ ኖርማል ቱራት ኣብ በዓል ሳውዝ ኣፍሪቃ ዝካየድ እዩ ገለ ገለ ኣብ ከምኡ ቱራት ዝያዳ ሽዑ ዕድል ምስ ረኸባ እየን ሰን ርእሰን ዋላ ከም ጓል ኣንስተይቲ እኮ ርእስና ጸቢብ እዩ ዋላ እውን እቲ ርእሰን ካ ሽዑ እዩ ዝኽፈት። ዕድል ንእሽተይ እንዶ ይሃብወን ከምዚ ምሽ ፍንሕንሕ ምበላ ነይረን ይብል ኣነ። ሕጂ ዝያዳ ናበን ጥራይ ደይኮና ክንጸቅጥ እቲ ናተን ዕድል ከ እንታይ ኣለዎ ወይ እቲ ንዐአን ከ ንገብረለን እንታይ ኣሎ? ሻምፒዮን ኢና ንገይሽ፣ ሻምፒዮን ከዓ ቦላታ ተሲዕርና ንገይሽ ኢና ክብላ እየን። ስለምንታይ ኣብዚ ከምዚ ንገብረን? ተፃዋቲት ፀወታ ዘርኣየትን ውድድር ዝሰዓረት ኢና ንወስድ ተትኸውን ከይፈተዋ ሽዑ እቲ ውድድር መርኣያ ነይራን ማለት እዩ። ሕጂ ከምኡ ኣብ ከምኡታት ፀገም ኣሎ፣ ናይ ቴክኒክ ፀገም ብል ከም ማለት እዩ። ኣብ ቅድም ብሽክለታ ኣግሬሲቭ ራይደር ዝበሃል ሽልማት ኣሎ። ከምዚ ሙሉእ መዓልቲ ፅቡቕ ፀወታ ንዝሞለቐ ክሕዝ ዝፈተነ ተፃዋታይ ናቱ ዘምለቐ ገለ ከምሎ። ኣብዚ ናይ ዞባ ማእከል ብዙሕ ልምዲ የለን፣ የለን፣ ኣይግበርን እዩ። ከምኡ የለን። ስለ ዝግበር እውን መተባብዒ ምኾነ ነይሩ ብጣዕሚ። እቲ ዝሃለኸ ተቐዳዳማይ። ናብዚ ዝግበር ዘሎ ናይ ውሽጢ ከዓ እስከ ክንመፅእ፣ ብፍላይ ዝሓለፈ ሰሙን ዝዛዘምኩሞ ነይሩ ዙር ዞባ ማእከል። ከመይ ነይሩ እቲ ውድድር? እታ ጋንታ ከ ከመይ ደረጃ ሒዛ? ብሓፈሻ እቲ ናይ ዞባ ማእከል ከ ዓቕምታት ክብ ንምባል እኹል ውድድራት ድዩ ትብልዮ? ውድድራት እኮ ዋሕዲ ብጣዕሚ ኣለዎ እንድዩ። ሕጂ ድሕሪ ክንደይ ኢና እዛ ዙር ተፃዊትና ዘለና ማለት እዩ። ኩሉ ግዜ ውድድር እንድሕር ኣሎ ብቕዓት ናይ ተፃዋታይ ከ ኣሎ። ውድድር እንድሕር ዘየለ ብቕዓት ናይ ተፃዋታይ ኣይትፈልጦን። ኩሉ ግዜ ትሬን ንፉዕ እዩ ዝገብረካ። ውድድር ምስ ተሳተፍካ ግን እንታይ ሕምቀት ኣለካ ወይ እንታይ ክትውስኽ ኣለካ ገለ ትሰርሕ ኢኻ። ውድድር ሓደ ናይቲ ታራ ናይቲ ዓውዲ ምዕባለ እዩ። ካልእ እዚ ቱር ፅቡቕ ነይሩ። ከምዚ ዝረኣናዮ ደቂ ኣንስትዮ ናይ ምሸት እየን ዝሳተፋ ነይረን። ኣነ ብኣርባዕተ፣ ብሰለስተ ሓንቲ ቅድሚ ውድድር ተፃዋቲት ተኸሊፋኒ ማለት እዩ። ኣብ ሓደጋ ወዲቓ ደሓን ኮይና ኣጋጣሚ ብሕክምና ማለት እዩ። ብድሕሪኡ እውን ኣብ ውድድር ሰለስተ ሒዘ ምስ ኣተኹ ኣብ ውድድር ሓንቲ ናይ ደቂ ኣምሓራ ወዲቓሃኒ። ኣብ ክልተ ወዲቐ ማለት እዩ። ብሩኽቲ ፍሳሄን ቤቴልን ስቲፋኖስን። እቲ ውድድር ሶኒ መዓልቲ እያ ነይራ። እሳ ሽዓ ኢኻ ጀሚራታ ናይ በረኻ ሰሙን ሙሉእ ብእን ተቓሊሰ ወዲኤ ማለት እዩ። ኣብ መወዳእትኡ ሽዑ ፕላነይ ተዋሓደ ካብ ሰለስተ ማልያስ ሓደ ማልያ ክወስድ ኣለኒ። ክልተ ሰባት ኢና ኢልክን ጸቕጢ ከይትገብራ። ንሓደ ነገር ከነምጽኦ ኢና ተይልክን ከተምጽኦ ኢኽን። ኣብቲ ተምጽኦ ከዓ ክንሰርሓሉ ኢና ኢልና። መወዳእታ እታ ጋንታ ግን ተሓመቐት ሓንቲ ማልያ ክትሕዝ ኣለዋ ተባሂሉ። ናብታ ሓንቲ ማልያ ጸቒጥና ሰሪሕና ናብቲ ናይ ዓቐብ ማለት እዩ ተዓዊትና ኣላ። ናይ ዓቐብ ብርኽቲ እያ ብርኽቲ እያ ወሲዳታ። ወሲዳታ። ብርኽቲ ሳጓ ኣለዋ ኣብኡ ጽውዕዋ መስለኒ እንታይ እዮም ዝብልዋ፣ ምናልባት ጸገም ዘይብሉ እንታይ እዮም ተራ ሳጓ ድዩ? ሃላንድ ሃላንድ እዮም ዝብልዋ? እያ። ሃላንድ ከምዚ ናይ ኩዕሶ ብሉጽ ኣመዝጋቢ ሸቶ ማለት እዩ። ቅድም ብሽክለታ ከዓ ብሉጽ ስፕሪንተር እዩ ዝጽዋዕ መስለኒ። ንፍዕቲ እያ ኣብ ስፕሪንት? እወ፣ ኣብ ዓቐብ ንፍዕቲ እያ፣ ስፕሪንት ንፍዕቲ እያ፣ ክሮኖሜትር እውን ከማን ንፍዕቲ እያ። ሕጂ ኣብዚ ግዜ እዚ ዘለዋ ተቐዳደምቲ እስከ ምስ ናትክን ቁሩብ ክነጻጽረን፣ ምናልባት እስኽን ዶ፣ ዓቕምታት ዝተፈላለየ ግዜ እዩ፣ ዝተፈላለየ ወላ ኣብቲ ብሽክለታ እውን ሕጂ ይረቃተን ብሽክለታ፣ ግን እስኽንን ንሰን ብምንጻር ኣይ ናይ ግዜ ወይ እቲ ዓቕምታትክን ናይ መን በልጽ ትብሊ? ንፉዓት እየን፣ ዋላ ናይ ሕጂ ሽዑ ግን ከምዚ እንድዒ ፓወር ነይርና መስለኒ ኮይኑ ይረኣየኒ። ግን እቲ ዋና ፓወር ከዓ ውድድር ነይሩ። ሽዑ ኣብ ግዜና ሲ ሳመር ክረምቲ ንክትከውን ኢኻ መዓስ እያ ትኸውን ክትዕርፍ ካብታ ትዕርፍ። ሳይክል ኢኻ ትብል ካብ ነርካ። ምሒር ጸወታ ምብዛሕ። ነበር ኣይዕርፍን እየ ዓመት ሙሉእ። ክረምቲ እታ ክረምቲ ሓንቲ ወርሓ ጂም ትሰርሕ በቃ እታ ዓመት ትውዳእ ማለት እዩ። ሕጂ ዋና ናህና እቲ ብቕዓት ሓፍ ዘበሎ ንሱ እዩ። ከም ዝበልካ ምስ ኣወዳትካ ንሕዝ ነርና። ምስ ኣወዳት ትሬን ትገብር። ሕጂ ኩሉ ነገር ከምዚ እቲ ፓወርካስ ምስቲ ናይ ኣወዳት እዩ ዳርጋ ማለት እዩ። እቲ ስራሕ ከምኡ ስለ ዝኾነ ማለት እዩ። ጽቡቕ። ናብቶም ኣወዳት ከዓ ምልስ ከኸብለኪ። ኣብቲ ግዜ እቲ ነበሩ ኣወዳት፣ ናትክን ዓቕምታት ናብ ምብራኽ ወይ ሞራል ኣብ ምሃብ በዓል መን ጽቡቕ ጸወታ ተራ ጻወትልኩም ነይሮም ወይ ኣበርክቶ ህብኹም ነይሮም? ሽዑ ናህና ሃገራዊት ጋንታ እኮ ኩሎም እቲኦም ፕሮፌሽናል እዮም ነይሮም። በዓል ዳንኤል፣ ናትናኤል ብርሃነ፣ ሜሮን ተሸመ፣ መርሃዊ ቅዱስ ገለ ኩሎም ከምቲ ፍሉይ ብቕዓት ዝነበርዎን ከም ጀማርትን በዓል ናትናኤል ብርሃነስ እቲኦም ግሪን ኤጅ ገለ ግሪን ኤጅ ኩሎም። ነይሩ። በዓል ሜሮን ተሸመ ነይሮም። ኩሎም በቃ፣ MTN ነይሮም በዓል መርሃዊ ቅዱስ ገለ። እሶም ሽዑ እቲኦም ፋስት ዝነበሩ እዮም። ምስኦም ኢና ንሕና ከዓ ሃገራዊት ጋንታ ንዕፀው ወይ ድማ ንገይሽ ዝነበርና ማለት እዩ። ሕጂ እቲ ናቶም መሰረት ኣብዚ ግዜ እዚ ኣበይ ደረጃ በፂሑ ኣሎ ትሪኦ ኣለኺ? ቢንያም ኣብ ዙር ፈረንሳ ዘምፅኦ ሓደ ኣብነት እዩ። ሄኖክ በብዓቕሞም፣ መርሃዊ ስጋ ሕጂ ኣሎ ኣብ ውድድር፣ ሜሮን ተሾመ ተመሊሱ ናብ ብሽክለታ በፂሑ። ሕጂ ኤርትራስ ኣብ ቅድሚ ብሽክለታ ብደቂ ተባዕትዮ ልዕሊ ዝኾነ ስፖርት ኣብዚ ግዜ እዚ ትፅዋዕ ኣላ። ብደቂ ኣንስትዮ ከዚ ደረጃ ክብፃሕ ይኽእል ትብል ዶ? ክብፃሕ እንተኮይኑ እንታይ ክግበር ኣለዎ? ክብፃሕ ከም ዝከኣል ይተኣማመን እየ። እንታይ ሓንቲ እታ ባይታ ጥራይ፣ እታ ዕድል ጥራይ ዘይተኸፈተትለን። ሕጂ ንኣብነት ከይዳ ኣላ፣ ረኺባ ኣላ ቅሳነት። ቅሳነት፣ ኣዎ። በዓል ኣድያም፣ በዓል ብርኽቲ ንብል ኣለና። እሰን ይርከባ ዕድል። ኣብዚ ግዜ የጥፍኦ ኣላ። ልክዕ ጓል ኣንስተይቲ እቲ ዕድሚኣ ከም ዝንፈልጦ ሓፂር እዩ። እቲ ኣብኡ ክጥቀመሉ ዝግባእ ኣብዚ ግዜ ንወስድ ኣለና። እቲ ኣብ ግዜ ምውሳድካ ርእስኻ ሽዑ እንዳደኸመ እዩ ዝኸይድ። እቲ ዕድል እንድሕር ባይታ ዘየለ፣ እቲ ኣብ ኣስመራ ጥራይ ትወዳደሮ ውድድር ርእስኻ እንዳደኸመ ኸይድ። ርእሲ እንድሕር ዘየለኻ እግሪ የለን የለን። ማለት እዩ። ስለዚ ዕድላት ኣነ ከም ዋሓሲ ዕድላት ይከፈተለን። እቲ ትምህርቲ UCI ተኸይደን እኮ ክረኽባ እየን። ከም ናይ በዓል ነብሳ መሓራ መስኪነይቲ ደሴት ኪዳነ ዝዓበየት ምስ ዓሊ ቢንያም እያ ነይራ። ብዙሕ ነገር መፀዋዕት። ምስ ብሓፈሻ እቲ ናይ ደቂ ኣንስትዮ ኣብቲ ዕድል እዩ በቃ። ምስ ዋላ ተረኺቡ እውን ክኸውን ነይርዎ ናይ በዓል ደሴት ምስ በዓል ቢንያም እያ ነይራ ነብሳ መሓራ። UCI ሰንተር ከይዳ ፕሮፌሽናል ክትከውን እያ። ሓሙስ ክትከይድ ደይ ርስዖ ፍጻሜ ሶኒ ዝዓረፈትሉ ማለት እዩ። ኣበይ መሃለዋ? ኣበይ ኣለዎ በዓል ቢንያም? እቲ ናይ ደቂ ኣንስትዮ ከ ኣበይ መሃለዎ ማለት እዩ? ግን ኣይኮነን። ሕጂ እውን እቲ ናይ ሕጂ ቅሳነት እሱ እዩ በቃ። ዝበለፀ እዩ። እቲ ዕድላት ጥራይ። ኣብ ቅድም ብሽክለታ፣ ከም ተቐዳዳሚት ነርካ፣ ሕጂ ኣሰልጣኒት ኣለኺ። ናይ ተቐዳዳሚት ኣብ ድላይኪ ኣይበፅሓልኩም ክኸውን ይኽእል እዩ። ከም ኣሰልጣኒት ከ ሕጂ ትበፅሕዮ ደሊ ሕልሚ እንታይ እዩ? ኣነ እቲ ብኣይ ዘይረኸብክዎ ብአን ክረኽቦ ሓደ መዓልቲ ክበፅሕ እየ። ኣሰልጣኒት ናይ ንኡስ ዞባ ደይኮንኩ ኣነ ወይ ናይ ዞባ ማእኸል ናይ ሃገራዊት ጋንታ ክኸውን እየ፣ ክኸውን እየ ሓደ መዓልቲ። ከምዚ ኣሎ ከምዚ ደየብፃሕኮስ በአን ክረኽቦ ዝደሊ ነገር ኣሎ። ሕጂ ጀሚሩ ኣለኹ ከምዚ ትሪኦ ናይ ጋንታ ኣለኹ። ሃገራዊት ጋንታ ኮይነስ ከምዚ ዘቤት ኣሰልጣኒት ብዙሓት ደቂ ኣንስትዮ ከማዕብል፣ ብዙሓት ከዓ ሃገራዊት ጋንታ ሒዘ ክገይሽ ገለ ከምኡ ይረኣየ። ንዑ እየ ዝያዳ ሕጂ ድጅምሮ ዘለኹ ትሰርሓሎ ማለት እዩ። ከም ኣሰልጣኒት ኮይንኪ ካብ ወዲ ከማይ ኣነ ኮይኑ ይስማዓኒ። ምናልባት ኣሰልጣኒት ኣይኮንኩን ወይ እቲ ናይ ኣዋልድ ባህሪ ከዓ ንስኺ ጥዕይ ትፈልጢ። ጓል ንጓል ተሰልጥና ኸ ፅቡቕ ኮይኑ ይስማዓኒ። ምናልባት ኩሉ እቲ ናይ ባህርያዊ ክሳይ ተረዳእክስ ንስኺ እሞ ኮይኑ ይስማዓኒ። ተስፋ ገብር ከዓ ከም ኣሰልጣኒት ሃገራዊት ጋንታ ኣብ ዝለዓለ ደረጃ ክንሪአኪ እቲ ንስኺ ዘይሓሰብክዮ ዘይበፃሕክዮ እዚ በዘን ቆልዑ ክትበፅሕዮ። ናብ ምውዳእ ገፅና ንኸይድ ኣለና። ገለ ክሓልፍ ዘለዎ ለበዋታት ወይ ናብቶም ተቓደምቲ ክበፅሕ ዘለዎ ንብሎ ከዓ ተሃልዩ፣ ኣብዚ ለንቅነ ነይሩ ነይሩ ሓደ ሓደጋታት ተቓደምቲ ኢልኩም ኣሎ። ናይ መሽኑ ኣቐዲምኩ ዘምፃእክዮ ሌሊት ክያነ እውን ብዓብዩ ነይሩ። ክግበር ዘለዎ ጥንቃቐታት ኣብቶም ተቓደምቲ ወላ እውን ኣብ መራሕቲ መካይን ከመይ ክኸውን ኣሎ? ምክንያቱ ሓደ ተፃዋታይ ወሲድልካ ማለት ሲ ወላ እውን ነቶም ተቓደምቲ ሞራሎም ካብ ምትንካፍ ኣሉታዊ ተራ ስለ ዝፃወት። እዋ፣ ሕጂ እታ ሓደጋ፣ ሓደጋ እንድዩ። መጀመርታ እታ መዓልቲ ኣምላኽ የለ ኩላ ንበለካ። ግን ከም ተፃዋታይ ንስኻ ትገብሮ፣ እሊ ኢልካ ትኸደሎም። ሓደ እቲ ኣካይዳ ናይቶም ተፃወቲ፣ ከም ተፃወቲ በቲ ዝተዋህብዎ እሊ ኢሎም ፀግዖም ሒዞም፣ ካብ ክልተ ዘይሓልፍ ተሰሪዕኻ ተኺልካ ትኸይድ ክንውሕ የብሉን። ሓደ ሓደ ግዜ ትሪኦ ከነ ከም ዝመፅእ እቲ ላይን ጥዑይታ መገዲ ትውዳእ። ካልኣይ መራሕቲ መኪና እውን ድኾነ፣ ንስኻ ተደይታሊኻ ኣብቲ ሰዓት ሰትዩ ድዩ ድመፅእ ወይ ሓሪቑ ድዩ ድመፅእ ዝኾነ ነቲ ኣውቲስታስ ትፈልጦ ነገር የብልካ። ከም ተፃዋታይ መጀመርታ ንስኻ ጥንቅቕ ኢልካ ተኣሊኻ ክትከይድ እየ ዝምነየሎም ንኩሎም ነገር። በዚ ከምዚ ክንደይ መኻልፍ ይገጥም ኣሎ። ሕጂ ብፍላይ ኣብዚ ግዜ ሕጂ ይበዝሕ ኣሎ። 10 ግዜ፣ 10 ግዜ ደጋግማ ውሽጢ 3 ወርሒ ሕጂ እውን ክልተ ሰለስተ ሰባት መይቶም እዮም። ሕጂ ስለምንታይ ኣካይዳና ካልኣይ እቲኦም ጋንታታት ሒዝና ዘለና ሰባት ብዝተኻለና መጠን ንዕኦም ክንምህሮም ኣለና። ዋላ ኣብቲ ንኸዶ፣ ኣብ መኪና ንኸዶ፣ ኣብ ሰሙን ክልተ ግዜ ንኸዶም ኢና። እቲ መገዲ ልክዕ ኣካይዳ ከመይ ገይሮም ዝዝውሩ ከነሪኦም ኣለና። ዝያዳ ኣብቲ ናይ ውልቅን ሳልሳይ ዲቪዥን ብዝሒ ስለ ዘለዎም ኣብኦም እቲ ሓደጋ ብዝያዳ ዝረአ። ንዕኦም እውን ነቲኦም ሒዞሞም ዘለዉ እንድሕር ብዙሓት ከይኖም እፈላልይዎም። ሽዱሽተ ሰባት ድዮም ኣርባዕተ ሰባት ገገይሮም ይስደድዎም። በበይኖም ወይ ትሬን ስርዕሎም። ንኣብነት ሓንቲ ጋንታ 20 ተፃወቲ እንድሕር ሒዛ ኣላ በብሽዱሽተ ገይራ ክትሰዶም ትኽእል እያ። 20 ብሓንሳእ ተወፂኦም ግን ግድን እዮም እቲ ፅርግያ ክመልእዎ። ሕጂ ከፋፊሎም ናይ ኩላህና ሓላፍነት እዩ። ከፋፊሎም ክሰድዎም ኣለዉ። ትሪኦም ኢኻ ሓደ ሓደ ግዜ ዋላ ኣብ ትሬን ከምዚ ተኣኪቦም ተኣልዮም ኢኻ። እንታይ ትገብሩ ኣለኹም? ከምዚ ኺዱ ኢልካ ሰሪዕኻ ትሰደሉ ግዜ ኣለዉ። በብክልተ ኩሉ ሓደ ተፃዋታይ ከም ተፃዋታይ ብዛዕባ ነብሱ ድሕነቱን ክሕሉ ኣለዎ። መጀመርታ ንኩሉ ሃስያ ስለ ዝኾነ ኣብቲ ስታ ኣይትሪኦን ኢኻ። ከም ዝበልካ ሰኽራም ድዩ ዘሎ፣ ጥዑይ ድዩ ዘሎ፣ ሓሪቑ ድዩ ዘሎ፣ መጀመርታ ግን ኣባና እዩ ዝውከል። ተፃወትቲ ከም ተፃወትቲ በጃኹም እብሎም፣ ጥንቅቕ ኢሎም ይኸዱ። ኣብቲ ዝኸድዎ እንድሕር ብዙሓት ኣጋጣሚ ወፂኦም ባዕሎም ይከፋፈሉ። 10 ሰባት እንድሕር ተራኺቦም ኣርባዕተ ሰባት ክልተ ጉሩቦ ገይሮም ይቆርፅዋ። ክልተ ጉሩቦ ኮይኖም ተመራሪሖም ክኸዱ ይኽእሉ እዮም እኳ እታ ጋብ እንዳሓለውዋ። ትሬንሲ ብትሬን ክጠፍእ ከቢድ እዩ። ወላ ሽሕ ግዜ ናይ መዓልቲ ጉዳይ ክኸውን እንተኾነስ ጥንቃቐ ክህሉ ኣለዎ ብጣዕሚ፣ ክልቴኻ ወገን። እዋ። መወዳእታ፣ ናብ ደቂ ኣንስትዮ ብፍላይ ዋሕዲ ዝረአ ኮይኑ ይስምዓካ ኣብቲ ቅድም ብሽክለታ ምስ ደቂ ተባዕትዮ ምንፅፃር ብፍላይ፣ ክበዝሓ እተን ደቂ ኣንስትዮ እንታይ ክግበር ኣለዎ? ብሓፈሻ ኸዓ ኣብቲ ቅድም ብሽክለታ እቲ ደረጃአን ንኽዓቢ፣ ዘይተንከፍናዮ ተሃልዩ መልእኽቲ ናብኡ ኣሕሊፍካ ምስ ንዛዝም። ሓደ ከም ዝበልኩም እቲ ዕድላት ይከፈተለን። ትኽክል እቲ ዕድል ይከፈት፣ እቲ ቱራት ይሳተፎ፣ ኖርማል ቱራት። ብድሕሪት ከዓ ኣሎ። ካብ ታሕቲ ኣብ ንኡስ ዞባታት ወሪድና ዲና፣ ኣብ ቤት ትምህርቲ ዲና ወሪድና ኢና ነምፅእ ነተን ተፃወቲ። ኣብኡ ዝያዳ ከዓ ንሰርሕ ኣለና። ተካእቲ ከነፍሪ ኣለና። እቲአን ዘለዋ ዓበይቲ ጋንታታት ሒዘንአን ኣለዋ። ክሰርሓ ኣለን እየን። ግን ኣብ ናይ ክረምታዊ ውድድር ዲና ወይ ኣብ ናይ ቤት ትምህርቲ ዲና ከይድና ንፍትሽ፣ ንዐን ነውፃየን። ኣብኡ ኣብ ማውንቴን ባይክ ሕጂ ዝያዳ ስራሕ የድልየና ብል ከም ዋሕዚት ማውንቴን ባይክ ዝያዳ ክንሰርሕ ኣለና። ካብኡ ነቲአን ምስ ሰገራ ከዓ እቲአን ባይታ ክረኽባ ከዓ ዕድል ረኸባ። ኣብ ማውንቴን እንድሕር ዘለዋ ናይቲአን ተካእቲ ኣለዋ። ሕጂ ዝያዳ ኣብቲ ማውንቴን ክንሰርሕ ኣለና። ኣብ ቤት ትምህርቲ ከይድና ዲና፣ ኣብ ንኡስ ዞባታት ዲና ከይድና ገለ እንዳደለና ክነእክብ ኣለና ይብል ከም ዋሕዚት ማለት እዩ። የቐንየልና፣ ናይ ቀደም ተቓዳሚት ወይ ምኩር ተቓዳሚት ዋሕዚት ኪዳነ፣ ናይዚ እዋን ኣሰልጣኒት፣ ጋላ ነፍሒ፣ ሓሳብ ልብኺ ክሰምረልኪ፣ ሃገራዊት ጋንታ ሒዝኪ ደረጃ ክትበፅሒ ከዓ ተስፋ ንገብር። ነቲ ሎም ዝሃብክና ሓበሬታ ወይ ድሕረ ባይታ ንምግላጽ ዝተሳተፍክዮ ቃለ መሕትት ከዓ ኣዝየ የመስግነኪ። ብተፈለየ ግዜ ተፈለየ መደብ ከዓ ንራኸብ ተስፋ ገብር። የቐንየልና። ሕራይ፣ ቴንክ ዩ። የቐንየለያና። ዝኸበርኩም ተኸታተልትና፣ ምስ ዋሒዝ ኪዳነ ጸናሓና ሓጺር ቃለ መሕትት ኣብ ድሕረ ባይታኣን ተፋርየ ጉዕዞ ናይ ቅድም ብሽክለታ ሕጂ ሒዛቶ ዘላ ደረጃ ዝምልከት ቃለ መሕትት ኣብዚ ክንዛዝም ኢና። ኣብ ተፈለየ ግዜ ካልእ ስፖርታዊ ሒዝና ክንምለስ ምዃንና ከዓ ንነግረኩም ደሊ። ብዘለናዮ ሰላም ጥዕና ንኹልና። የቐንየልና። ሰላም፣ ሰናይ ቅነ።